ገሊኦም ድሕሪ ብቆልዖም ከለዉ ኮቲሞም ምስ ረደዱ፣ ሕጂ እንደገና ንድሕሪት ተመሊሶም ክብሉ፣ ንስባ ኪፍዳ፣ እዚኣ ሩፍዓ፣ እዚኣ ሸዳ፣ ነዚኣ ስሒብካ ሃባ መዳ፣ ነዚኣ ኣቕጥና፣ ነቲኣ ኣርጉዳ፣ ኢዝሃር ኢድጋም ብሓደ ዶ ይኸዳ? እንድዒ ሕጂ እንታይ ገደሰኒ ዝኣቱ ዕዳ፣ ከምታ ናይ ቀደመይ ዘይቀርኣ ዘይከዳ፣ ሕጂ ተጅዊድ ተጅዊድ እንዳበልካ ነጎዳ፣ ከምታ ናይ ቀደመይ ትሕሸኒ እቲኣ ኣነ ዝለምዳ። ብማለት ንተጅዊድ ዕልሚ ክመሃሩ ሸለል ኢሎም ይሓልፉ። ገሊኦም ረቢ ዝሃቦም ድማ ቁርኣን ናይ ኣላህ ቃል ምዃኑ ዕብየቱን ርዝነቱን ኣብ ልቦም ሓዲርዎም ንቁርኣን ተርቲል ገይሮም ብተጅዊድ ክቐርኡዎ ናይ ዓመታት ትልሞምን ናይ መዓልታዊ ሕልሞምን ገይሮም ንተጅዊድ ክመሃርኡ ዘርእይዎ ድልየትን ጻዕርን ኣዝዩ ዝነኣድን ዘቕንእን ዝኾነ ተግባር እዩ። ይገርመኩም፣ ኣብቲ ናይ ሰሙናዊ ናይ ተጅዊድ ተስምዕ ንገብረሉ ሰዓት 9 ምሸት ብናይ መካ ኣቆጻጽራ፣ ሓንቲ ኣደ ካብ ኣውስትራልያ ትቕመጥ ብናይ ኣውስትራልያ ኣቆጻጽራ ሰዓት 4 ናይ ንግሆ ሱብሒ ማለት እዩ፣ ተሲኣ ምሳና ተስምዕ ክትካፈል ምስ መጸት፣ ዳሕራይ ሱብሓነላህ፣ ኣብዚ ሰዓት እዚ ደኣ ምሳና ክትስምዒ ተሲእኪ ኢለ ምስ ሓተትክዋ፣ ንሳ በለትኒ፣ ዋእ፣ ኣነስ ነዛ ተጅዊድ ካብ ቀደም እየ ዝደልያ ዝሃርፋ ነይረ። እዛ ተጅዊድ ካብ ማይ ንላዕሊ ትጸምኣኒ፣ ካብ መግቢ ንላዕሊ ትጠምየኒ ነይራ ምስ በለትኒ፣ ሱብሓነላህ፣ እቲ ናታ መልሲ ብጣዕሚ ገሪምኒ። እሞ እዞም ኩሎም መናእሰይ ኣብ ሶሻል ሜድያ ሰዓታት ተረቢዖም ግዜኦም እንዳሓሸሹ ከለዉ ደኣ ንቁርኣን ብተጅዊድ ጌርካ ክትቀርኦ ዘለዎም ኣድላይነት ስለ ዘይፈልጡ ድዮም? ዋላሲ ተጅዊድ ንኽትመሃሮ ከቢድ ኢሎም ስለ ዝመስሎም እዩ? እሞ እስኪ ንሎሚ እዞም መናእሰይ ቁሩብ ደቓይቖም ይሃቡና እሞ ተጅዊድ ከመይ ቀሊል ከም ዝኾነ ከነርእዮም እስኪ በልዑ ብሓንሳብ ኣርሕቡ ንብሎም። بالقرآن نور قلبي، بالقرآن واغفر ذنبي واستر عيبي يا رحمن، بالقرآن نور قلبي، بالقرآن. ንምንታይ ኢና ተጅዊድ ንመሃር? ምኽንያቱ ካብቶም ዝበለጹ ሰባት ክንከውን ስለ ዝደለና። ከምቲ ኣነቢና ሰለላሁ ዐለይሂ ወሰለም ዝበልዎ፣ "ኸይሩኩም መን ተዓለመ ልቁርኣና ወዓለማ።" ንምንታይ ኢና ተጅዊድ ክንመሃር ንደሊ? ምኽንያቱ ተጅዊድ ተማሂርና ነቲ ቁርኣኑል ከሪም ከምቲ ረቡና ሱብሓነሁ ወተዓላ ዝኣዘዘና ተርቲል ጌርና ተጅዊድ ጌርና ክንቀርኦ። ቃለ ላሁ ተዓላ፣ "ወረቲል ልቁርኣና ተርቲላ።" بالقرآن واغفر ذنبي واستر عيبي يا رحمن، بالقرآن نور قلبي، بالقرآن. الحمد لله رب العالمين، والصلاة والسلام على رسوله الكريم، صلى الله عليه وعلى آله وصحبه ومن تبعهم بإحسان إلى يوم الدين. أما بعد، ክቡራት ሰማዕቲ፣ السلام عليكم ورحمة الله وبركاته። ሎሚ ኣስተምህሮ እንመሃሮ ብዛዕባ ኣሕካሙል ሚሚ ኣሳኪነቲ፣ ሕግታት ናይታ ሚም ሱክና ክኸውን እዩ። ኣሕካሙል ሚሚ ኣሳኪነቲ፣ ሕግታት ናይ ሚም ሱክና። ንሚም ሱክና በቲ ድሕሪኣ ስዒቡ ዝመጽእ ፊደል መሰረት ሰለስተ ዓይነት ሕግታት ኣለዋ። እቲ ቀዳማይ ኢድጋም ይበሃል፣ እቲ ካልኣይ ኢኽፋእ ይበሃል፣ እቲ ሳልሳይ ድማ ኸዓ ኢዝሃር ተባሂሎም ይፍለጡ ማለት እዮም። እቲ ቀዳማይ ኢድጋም ዝበሃል፣ እዚ ዝኸውን ድማ እንተ ደኣ ድሕሪ ሚም ሱክና ካልእ ሚም ስዒብዋ እንተ ደኣ መጺኡ፣ ስለዚ እታ ሚም ሱክና ናብታ ድሕሪኣ ዘላ ሚም ተሓዊሳ ተደሪባ ሸዳ ዘለዋ ምስ ቁና ሓዊስካ ትቕራእ ማለት እዩ። እዚ ዓይነት ኢድጋም ድማ እንታይ ይብልዎ? ኢድጋሙ ሚስለይኒ ሰጊር ማለት ንኡስ ዝመሳሰሉ ፊደላት ምድራብ ተባሂሉ ይጽዋዕ። ከምኡ እውን እንታይ ይብልዎ? ኢድጋሙ ኣሸፈዊ ማለት ናይ ሻንፎታዊ ምድራብ ተባሂሉ ይፍለጥ ማለት እዩ። ሻንፎታዊ ተባሂሉ ዝተጸውዐ ምኽንያቱ እታ ሚም ክንቀርኣ ከለና ብሻንፎትና ስለ ንቐርኣ ማለት እዩ። ወየኩኑ ፊ ከሊመተይን፣ ኢድጋም ኣሸፈዊ ድማ ኣብ ክልተ ቃል ክኸውን ይኽእል እዩ ማለት እዩ። ምሳሌ ናቱ ድማ ኸዓ ለሁም ማ የሻኡን። ለሁም፣ ሕጂ እታ ለሁም እታ ሚም ሹክና ኮይና መጽያ፣ ብድሕሪኣ ድማ ካልእ ሚም ሓረካ ዘለዋ መጽያ። ስለዚ ነታ ለሁም ዘላ ሚም ናብታ ካልኣይቲ ነእትዋ፣ እታ ካልኣይቲ ሸዳ ምስ ቁና ጌርና ንቐርኣ ማለት ለሁም ማ ما يشاءون። ወይ ድማ ካልእ كم من فئة፣ كم ትብል ሚም ሱክና መፅያ፣ ዳሕራይ ድማ ካልእ ሚም መፅያታ ክንቀርኣ ከለና كم من فئة ንብላ ማለት እዩ። ካልእ ምሳሌ እውን ولكم ما كسبتم ዝበሃል ማለት እዩ። ከምኡ እውን ኣብ ሓንቲ ቃል ክኸውን ይኽእል እዩ። ምሳሌ ናቱ ድማ وهمت كل أمة፣ وهمت። ስለዚ ኣብ ክልተ ቃል ክኸውን ይኽእል ወኣብ ሓንቲ ቃል ክኸውን ይኽእል እዩ። ኢድቓም ኣሸፈዊ ማለት እዩ። እቲ ካልኣይ ድማ ኣልኢኽፋእ ኣሸፈዊ ይበሃል። እቲ ካልኣይ ድማ ኣልኢኽፋእ ናይ ኣሸፈዊ ተባሂሉ ይፅዋዕ ማለት እዩ። ኢኽፋእ ማለት ድማ ምሕባእ ማለት እዩ። እዚ ዝኸውን ድማ እንተ ደኣ ድሕሪ ሚም ሱክና ባእ ፊደል ስዒቡ መፂኡ፣ እታ ሚም ሱክና ዝነበረት ብቁና ሸፊንና ንቐርኣ ማለት እዩ። እዚ ድማ እንታይ ተባሂሉ ይፅዋዕ? ኢኽፋኡ ኣሸፈዊ ማለት ምሕባእ ምናይ ያዕኒ ሻንፎታዊ ተባሂሉ ይፅዋዕ ማለት እዩ። ولا يكون إلا في كلمتين። ኢኽፋእ ኣሸፈዊ ኣብ ክልተ ቃል ጥራሕ እዩ ክኸውን ዘለዎ። ምሳሌ ናቱ ድማ ربهم بهم። ስለዚ ربهم ሚም ሱክና መፅያትና፣ ብድሕሪኣ بهم ትብል ድማ ከዓ ባእ መፅያትና። ነዚኣ ክንቀርኣ ከለና ሕጂ ክንዲ ربهم بهم ኢልና ንቐርኣ እንታይ ደኣ ኢኽፋእ ንገብረላ ወንሽፍና ብቁና ጌርና ማለት ربهم بهم፣ ربهم بهم ንብላ። ካልእ እውን ምሳሌ وما هم بمؤمنين፣ وما هم بمؤمنين። ስለዚ ክንቀርኣ ከለና وما هم بمؤمنين። ካልእ እውን ንዑ ዝመስል ምሳሌ ومن يعتصم بالله ትብል፣ ومن يعتصم بالله። ስለዚ يعتصم بالله። ስለዚ እንታይ ንገብር ኣለና? ነታ ሚም ንሽፍና ኣለና። ብምንታይ? ብቁና ድብል ድምፂ ጌርና ንሽፍና ኣለና። እዚ ኢኽፋእ ኣሸፈዊ ተባሂሉ ይፅዋዕ ማለት እዩ። እቲ ሳልሳይ ድማ ኸዓ ኢዝሃር ኣሸፈዊ ይበሃል። ሳልሳይ ኢዝሃር ማለት እዚ ግልፂ ጌርካ ትቐርኣ ነታ ሚም ማለት እዩ። እዚ ዝኸውን ድማ እንተ ደኣ ድሕሪ ሚም ሱክና ሓደ ካብቶም ፊደላት ናይ ዓረብኛ ሚም ዘይኮነ፣ ባእ ዘይኮነ፣ ተረፉ 26 ፊደላት እንድሕር ደኣ ስዒቦም ድሕሪ ሚም ሱክና መፂኦም፣ እዚ እንታይ ይኸውን? ኢዝሃር። ሕጂ ናይ ኢዝሃር እንድሕር ደኣ ክንምልከት ኮይንና፣ ንምሳሌ ኣብታ መዓልታዊ ንቐርኣ ሱረት ኣልፋቲሓ ንገዛእ ርእሱ፣ ያዕኒ ሰለስተ ኢዝሃር ኣሸፈዊ ኣለና ማለት እዩ። ካብኡ ንምሳሌ الحمد لله ኣብ ትብል፣ الحمد ሰለስተ ሚም መፅያ፣ ዳሕራይ ዳል መፅያ፣ الحمد ነታ ሚም ከም ዘላታ ንቐርኣ። ካልእ እውን ምሳሌ والشمس ዝብል ወይ ድማ عليهم ولا الضالين፣ عليهم ولا الضالين ኣብ ዝብል ማለት እዩ። تنبيهات تتعلق بالإظهار፣ ብዛዕባ ንኢዝሃር ኣሸፈዊ ዝምልከት ኣድላይ መተሓሳሰቢ። እንተ ደኣ ድሕሪ ሚም ሱክና ፋእ ወይ ድማ ዋው ስዒቡ መፅዩ፣ እቲ ኢዝሃር ብዝያዳ ዝተረረ ግልፂ ኮይኑ ክቕራእ ኣለዎ ይብሉ ማለት እዩ። ድሕሪ ሚም ሱክና እንተ ደኣ ፋእ ወይ ድማ ዋው እንተ ደኣ መፅዩ፣ እቲ ኢዝሃር እንታይ ክኸውን ኣለዎ? ዝያዳ ግልፂ፣ ዝተረረ ግልፂ ክኸውን ኣለዎ። ንምንታይ እንድሕር ደኣ ተባሂሉ? ምኽንያቱ እታ ሚም ብድሕሪኣ እንድሕር ደኣ ፋእ እንድሕር ዋው መፅዋ፣ ምኽንያቱ ክትመሳሰል ስለ ትኽእል ምስታ ሚም ናይ ግድን እንታይ ክንገብር ኣለና? ግልፂ ጌርና ክንቀርኣ ኣለና ማለት እዩ። ንምሳሌ عليهم ولا الضالين ወይ ድማ هم فيها ኣብዚ ማለት እዩ። هم فيها። ስለዚ እታ ኢዝሃር ግልፂ ክትከውን ኣለዋ ይብሉ ናይ ተጅዊድ ፈላጣት ዝኾኑ ማለት እዩ። ሕጂ ክቡራት ኣሕዋት፣ እስኪ ተግባራዊ ናይ ተጅዊድ ልምምድ እንድሕር ደኣ ክንገብር ኮይና፣ ኣብ ሱረት ኣልፊል፣ ኣብ ሱረት ኣልፊል እንድሕር ደኣ ርኢና፣ እዚ ሕጂ ዝተምሃርናዮ እንታይ ኢልና? ሚም ሱክና እንተ ደኣ ብድሕሪኣቶም 28 ፊደላት መፅዮም፣ ሰለስተ ዓይነት ሕግታት ኣለዎ። እቲ ቀዳማይ እንታይ ኢልናዮ? ኢድቓም ኣሸፈዊ፣ ድሕሪ ሚም ሚም እንድሕር ደኣ መፅዩ። እቲ ካልኣይ እንታይ ኢልናዮ? ኢኽፋእ ኣሸፈዊ፣ ድሕሪ ሚም ሱክና ባእ እንድሕር ደኣ መፅዩ። እቲ ሳልሳይ ድማ እንታይ ኢልና? ኢዝሃር ኢልናዮ፣ ባእ ዘይኮነ፣ ያዕኒ ሚም ዘይኮነ፣ እተረፉ 26 ፊደላት እዚኣቶም ኢዝሃር ይበሃሉ። ስለዚ ኣብ ሱረት ኣልፊል ألم تر፣ እታ ሚም ድሕሪኣ ታእ መፅዩ፣ እዚኣ እንታይ ንገብራ? ኢዝሃር ንገብራ። ስለዚ ألم تر ከም ዘላታ ነታ ሚም ንቐርኣ ማለት እዩ። كيف فعل ربك بأصحاب الفيل ألم يجعل كيدهم في تضليل። ስለዚ كيدهم ሚም መፅያ ዳሕራይ ፋእ፣ እዚኣ ግልፂ ዝኾነት፣ ያዕኒ ዝያዳ ዝተረረት ትኸውን። ስለዚ كيدهم في تضليل፣ كيدهم في تضليل ክትከውን ኣለዋ ማለት እዩ። وأرسل عليهم፣ ድሕሪ ሚም ሱክና ሓርፉ ጣእ መፅያ፣ እዚኣ ድማ ኢዝሃር ትኸውን ማለት እዩ። ተርሚህም ብሒጃረቲን። ተመልከቱ ሕጂ፣ ተርሚህም ሚም ሱክና መፅያ፣ ብድሕሪያ እንታይ መፅያ? ባእ። ባእ እንታይ ኢልናዮ? ኢኽፋእ ኣሸፈዊ። ስለዚ እዚኣ ክንዲ ተርሚህም ብሒጃረቲን ጥራሕ ንቐርኣ፣ እንታይ ደኣ? ተርሚህም ብሒጃረቲን፣ ተርሚህም ብሒጃረቲን። ስለዚ እንታይ ንገብር ኣለና? ቁና ንገብር ኣለና። ተርሚህም ብሒጃረቲን ትኸውን ኣለዋ። ካልእ እውን ፈጀዓለሁም ከዓስፊን ማእኩል፣ ፈጀዓለሁም ሚም መፅያ፣ ዳሕራይ ድማ ካፍ፣ እዚኣ ድማ ኢዝሃር ትኸውን ማለት። ስለዚ እንሻኣላህ ኣብቲ ናይ ሰሙናዊ ናይ ተጅዊድ ብተግባር ተስሚዕ እንገብረሉ እንሻኣላህ ኣብ ቀዳም እዛ ሱረት ኣልፊል ሓቢርና እንታይ ክንገብራ ኢና? ክንለማመዳ ኢና። ዳሕራይ ከመይ ንቐርኣ? እቲ ዝተምሃርናዮ ድማ ኣብ ተግባር እንዳውዓልና እንሻኣላህ ክንለማመዶ ማለት እዩ። ስለዚ ንሎሚ ሒዘልኩም ቀሪበ ዘለኹ እዚ ይመስል ማለት እዩ። ربنا سبحانه وتعالى يجعلنا من الذين يستمعون القول فيتبعون أحسنه. ونسأل الله سبحانه وتعالى أن يجعلنا من أهل القرآن ክገብረና ንረቢ ስብሓነሁ ወተዓላ ንሓቶ። وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.